ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኹም? ደሕና ዲኹም? ሰላም ሰላም ዝያዳታት ኣሕዋተይ፣ ከመይ ሓዲርኩም? ደሓን ሓዲርኩም ኣሕዋተይ? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። እንታይ ይኸብደኪ ነይሩ ኣብ ታዕሊም? ምግቡ ዶ፣ ጉይኡ ዶ? ስፐሲፊክ እንታይ ብጣዕሚ ይኸብደኪ ነይሩ? ምግቢ እዩ። ምግቢ ብጣዕሚ ይኸብደኒ ነይሩ። ያው እንትን እዩ ክበሃል፣ ቅብጠት እዩ ክበሃል። ጉዕዞ ናብ ህዝቢ ኢሮብ። ደቂ ዓበይቲ፣ ኣብዚ ሕዚ ሰዓት ህዝብና ኢሮብ ኣብ ከቢድ ጸገም፣ ኣብ ከቢድ ናይ ድርቂ ሓደጋ እዩ። ደቂ ዓበይቲ። ክብለኩም ደልየ በዚ ኣጋጣሚ፣ CI Talk fan votes number one ስለ ዝቐነና፣ CI Talk number one votes ምዃን ማለት ከዓ one of the top 10። እታ ትምረፅ ዘላ ኣብኡ ዘላ ኢትዮጵያዊት ትግራወይቲ እያ። ግን ባንዴራ ናይ ትግራይ ሒዛ ስለ ዘይመፀት፣ ትግራውነታ ክሳብ ዘየንፀባረቐት፣ she is not ናትና፣ ናትና ኣይኮነትን። ትግራወይቲ እያ። ህዝቢ ትግራይ ኣብ ፀገም ከሎ፣ ህዝቢ ትግራይ ኣብ ሽግር ከሎ፣ ህዝቢ ትግራይ ኣብ ኲናት ከሎ ከማኒ ናይ ብሓቂ ብሪልያንት ስማርት ነይራ ተትኸውን፣ ባንዴራ ናይ ትግራይ ሒዛ መፅያ at this time። እታ ጓል ትግራወይቲ እያ ገለ መለ ትብሉ ዘለኩም ድማ ባንዴራ ትግራይ ክሳብ ዘየፀውዐት ናትና ቢዝነስ ኣይኮነን። ሽደን ብግዲ ኢትዮጵያውያን ክኮነ ይፈትኑ። ኣይትሕርቁኒ ንዓይ። በቃ ምሻሎ ኣነ ነቃፅ እየ። ኣብ 3 መዓልቲ ፀቒጥና፣ ኣብ 3 መዓልቲ ፀቒጥና እንተጌርናዮ ግን፣ maybe እቲ ግዜ እንዳተወደአ ከይድ ስለ ዘሎ። እያሱ ብምስኣነይ እዩ ዕሪ ዝስምዐኒ እምበር፣ ንዕኡ ዝመስሉ ውላድ ኣለውኒ። ስም ኣቦይን ስራሕቲ ኣቦይን። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ነዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ከይፍለየና። Let's go። ኣይተዝሕላ ሃባ ነዳዲ ሸር በሎ። ሓሳድ ዶክተር። ዶክተር፣ ዶክተር። ይቅርታ ዝሓወይ፣ ስራሕ ሰዓት ስለ ዝኣኸለ ዓፂና ኢና። ዶክተር፣ ዋ፣ ዘይለማዓንቲ ቀኒዕና፣ ናብ ምንታይ ክትዓፅዎ? ሰዓት ኣኺሉ ኮይኑ፣ ከድካ ዶ ተሃሊኻ? ተኾይነ ሸና ምድሪ ተኾይነ ዘይደሊ። ዋ፣ ብዙሕ ነገር፣ ፌስታል እኮ የደለ መፅእ። ፌስታል እሞ ድኳን እምበይ ፋርማሲ ዶ የምፅእ እዩ? እንተ ኸበያ ምፅእ። ተረድእዮ እባ፣ ሓዝዮ እባ። ኮንዶም ማለት እኮ እዩ። ኣሃ፣ ንሱማ ምስቲ በዓል ምዃኑ ተወዲኡ የለይኒ። ተኾይኑ ይህሉ፣ ደሓን፣ ኣሸና ምድሪ መሬት ጸልመተካ ወድኖ። ጸገም የብሉ። ድሕሪ ሕዚ ዝፍጠር ነገር ግን ኩሉ ስቕ ክትተዓዚ። እምባል ዘራይ ሰሪሕ ወድኖ። ጀመርካዮ ባዕልኻ ኢኻ ትውድኦ። ክትመስል ዶክተር። ዝሓወይ ነይሩካ ድዩ ነኸዚ? ነረኒ ናይ ሕዝን ዝኾንከ ተኣምረኛ። ብስሩ ከስታዊስክኒ ዶ? ይቅርታ፣ የስታውስካ፣ ኣበይ ኢና ንፋለጥ? ቅድሚ ሓደ ዓመት ኣሸንዳ መዓልቲ ከምዛ ሎማዓንቲ ምስ ሓንቲ ቀያሕ ቆልዓ መፅየ ኮንዶም ለክስ የለን ዝበልክኒ እየ። ኣሃ፣ ኣስታዊሰካ። ታሞ ኮንዶም ኳካ? ኖ፣ ኖ። ታማ ደሊኻ? ውላድ ክውሰድለይ። እና ኣሕዋት ሓደ ሓደ እኒኦም ሰባት ብስምዒት ኣይትመርሑ ንማለት ዝኣክል ይመስለኒ እዚ ቪድዮ። ብስምዒት ኣይትጓዓዙ። ስለዚ እዛ ቪድዮ ሓሪፍቲ እያ። ሸር በልዋ ናብ ደቂ ተባዕትዮ ኣሕዋትና። ንደቂ ኣንስትዮ እውን ይምልከት እዩ፣ ባይዘወይ ንኹሉ እዩ። ዳኒ ቦይ። ነሽነሽ ታይ ጉዱ? ታይ ጉዱ ወድና? ነሽነሽ ታይ ጉዱ? እቲስ ቆልዓ እዩ። እስኻ ኸስ ታይ ኢኻ ኮይንካ እዩ? ራፐር ምዃና ድያ እኒኣ እዚኣ ዳኒ ቦይ? ብጨና ካብ ትሞቲ ምሳና ውዒልኺ ዳይ ገዛና ኣይትመጺ፣ ገዛና ኣይትመጺ፣ ገዛና ኣይትመጺ። ሽሕ ቅርሺ ገዚኤ ለምጻእኽዎ ደርፋ ታይ ኢኺ እስኺ ትበልዕዮ? ኣምጽዮ፣ ክር፣ ኣምጽዮ፣ ክር፣ ባው፣ ኣምጽዮ፣ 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 ክር፣ ኣምጽዮ፣ ክር፣ ኣምጽዮ፣ ክር። ው፣ ዳንኤላ ምትፈትሕኺ፣ ክር፣ ባው፣ ኣምጽዮ፣ ሃ፣ ኣምጽዮ፣ ኣምጽዮ። ክር፣ ባው፣ ኣሳ፣ ኣሳ፣ ኒግር፣ ዳኒ ቦይ። ተኣምረኛ። እዎ፣ እዚኣ ብሪሚክስ ደቂ ዓበይቲ ኣውፅሑልና፣ ላውዞም ሪሚክሳም ዋይዲ ቤት ዝበለ። ተኣምረኛ ዝኾነ ሪሚክስ ኣውፅኡልና፣ ደቂ ናይ ኣፎም። ሸር በሉሎም። ከምዚ ዓይነት ስራሕማ ክስራሕ ክኽእል እኒአዎ። ተለፊዕዎ እዩ፣ ተጻዒርዎ እዩ። ግጥሚ ብዙሕ ወርሓት፣ ብዙሕ ሳምንታት ወሲዱ እዩ። መርሓ ንግረይ ችግር የብሉ፣ ድምፂ እኮ ነይሩ እዩ። መርሓ። ክር፣ ፖው፣ ፖው፣ ፖው። ኣውፅሕሉ ኣሕዋት። ለፊዕሉ እዩ እዚ ስራሕ። ብዙሕ ዓመታት፣ ብዙሕ ሳምንታት፣ ብዙሕ ወርሓት ወሲዱ እዩ እና ስለዚ ሸር በሉሉ። ይሰራሓዮ። ቸርነት በሰርጉ ተሃረፍቲ ከም ስጋ ሓኸለ። ዲጄ ጃኪ። ውቅብ ዝኾነ መርዓ ትምሳት፣ ኣይፈትኹሞ ኣሕዋት። ብጣዕሚ ደስ በሃሊ። ላሎየ፣ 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 ላሎየ። እንዳባ ኣብርለ መሸን ኣብርለ፣ ሓላዕሎም ዓጋመ ዓደይለ፣ ተሃረፍቲ ከም ስጋ ሓኸለ። ግጥሚ ከመይ እየ ደቂ ዓበይቲ? እስተ ኮመንት። ኣብርለ መሸን ኣብርለ፣ ኸላዕሎም ዓጋመ ዓደይለ። ባይዘወይ እታ ቃል እዚኣ ብጣዕሚ እየ ዝፈትዋ ኣነ። ሰስኑ ትብል ቃል ብጣዕሚ ትምቸወኒ ቃል እያ ኣሕዋት፣ ብእውነት። ሰስኑ ትብል ቃል፣ በስመ ኣብ። ኣረ ጎበዝ ኢኻ ውርስ፣ ማርያምን። ኣናጥሩ ባዕሉስ ደስ ክብለካ። ታለንትድ ዝኾነ ቆልዓ። ማርያምን ይመችዎ። ኣሕዋት፣ እስቲ ንስኹም ኮመንት ጽድት ጽድት ዝበለ ምረቓ እንትን ገሩኒ፣ ሸር ገሩለይ እስቲ። ኣሕዋት ተሓባበሩኒ እዚኣና። ብቻ እንኳዕ ደስ በለካ ወድነይ። እንኳዕ ደስ በለካ ቸርነት። ሽሙ ቸርነት እዩ ባይዘወይ። ትማሊ ኮመንት ጸሓፉለይ ኢለኩም ዝፈለጠ ሰብ የለን። ሽሙ ቸርነት ይበሃል ኣሕዋት። ቸርነት ናይ ትግራይ መንግስቲ ኢለ ኣለኹ ኣነ። ጂኒየስ ዝኾነ ቆልዓ እዩ። እና ጓል እነኹን ጓል ኣቦኹን እያ። ግን ሓፍትኺ ይኾንቲ። ሶ እዚኣ መን እያ? እንታይ ማለት እዩ እዚ? ጓል እነይ ጓል ኣቦይ ዝኾነት እማ ሓፍተይ ክትከውን እምበር መን እማ ክትኮን? ጓል እነኹን ጓል ኣቦኹን እያ። ግን ሓፍትኺ ይኾንቲ። ሶ መን እያ እሳ? ኣይተጃጅል ሰብ። ግን ሓፍትኺ ይኾንቲ። ሶ መን እያ እዚኣ? ኣይዞኺ። ሓፍተይ ይኾንቲ። ያ፣ ጓል እነኹን ጓል ኣቦኹን እያ። ሓፍትኺ ግን ይኾንቲ። ሶ መን እያ እዚኣ? ሓፍትና። ሓፍትና። ጓል ኣቦኹን ጓል እነኹን እያ። እያ፣ ጓል እነኹን ጓል ኣቦኹን እያ። ግን ሓፍትኺ ይኾንቲ። ሶ እዚኣ መን እያ? ኧረ ማለት ሓራር እዮም ትጥይቑ ሰባት ማለት። ጓል እነኹን ጓል ኣቦኹን እያ። ግን ሓፍትኺ ይኾንቲ። ሶ መን እያ? ጓል እነኹን ጓል ኣቦኹን እያ። ግን ሓፍትኺ ይኾንቲ። መን እያ? ኣይዞ። ናኻ ጥያቐ ድማስ ኮፍ እዩ። ማርያምን ኮፍ እዩ። ከምዚ ዓይነት ጥያቄ ዝበሃል ዘረባ የለን እንዴ። ጓል እነይ ጓል ኣቦይ ዝኾነት ስማ ጓል መን ማ ክትኾን ደሊኻያ? ሓፍተይ ክትኮን እምበር፣ እንታይ ክትኾን ደሊኻያ ወድኖ? ወይስ ካሊእ ታሪክ ካሊእ ምስጢር እኒአዎ እዩ? ኣስተ ኣሕዋት፣ ኣብዚ ጉዳይ እዚ ኣነ ድዩ ለይተረደኒ፣ እቲ ሓውና ድዩ ብደንቢ ለይተረዶ? እስቲ መልሰ ኮመንት። እያሱ ብምስኣነይ እዩ ዕሪ ዝስምዐኒ እምበር። ኮኸብ ናይ ትግራይና ደራፊ። ኣሕዋት፣ ኮኸብ። ህያው ኮይኖም ንክቕፅሉ ምእንቲ ስራሕትታት እያሱ በርሀ ነቲ ቀፃላይ ወለዶ ተምሳሌትን ትምህርትን ክኾኑ ምእንቲ ብዘለኒ ዓቕሚ ክንዲ ኣቦይ እንኳ እንተዘይኮንኩ ስራሕትታቱ ብሙሉእ ሓቦን ብሙሉእ ሞራልን ንህዝቢ ከቕርብ እየ ኢለ ተስፋ ይገብር። ብዘለኒ ዓቕሚ፣ ክንዲ ዝዓቕመይ ዝፈቐዶ፣ ኣጸቢቐ ሰኒደ ንህዝበይን ናይ ዕላማይ ፍርያት እውን ስለ ዝኾኑ እቶም ስራሕትታት እያሱ በርሀ ሰኒደ ከቕርብ በዓልቲ ምሉእ እምነትን ተስፋ እየ። በእውነት ገና ገና፣ ገና ገና። ኣሎ ገና፣ ገና ገና። ገና ገና። በእውነት ስራሕ እያሱ በርሀ ብጣዕሚ ብጣዕሚ ማርያምን፣ ደራፊ ኣሎ ዶ እኮ እዩ ዘብል። ማርያምን ኣነ ሕዚ ካብ ትግራይ ኪሮስ ኣለማየሁ ምናምን ብዙሓት ይፅብሑ ሓቂ እቶም ዓበይቲ ደረፍቲ። ንዓይ ግን 70% እኳ ዝፀጉዕዎ ይመስለኒ። ንዓይ ናይ ኪሮስ፣ እዎ፣ ሶሪ፣ ናይ እያሱ በርሀ ስራሕቲ ብጣዕሚ እየ ዝፈትዎም ኣሕዋት። ማርያምን ደጋጊምካ ሰሚዕካዮም እኳስ ኣይስልቹን። ማርያምን ምግናን ኣይኮነን፣ ደጋጊምካ ሰሚዕካዮም ባዕሉማ ዘይስልችዉ ስራሕቲ እዮም ዘለውዎና። ህያው ኮይኖም ንዘለኣለም ንክነብሩ ብደንቢ ክስነዱ ክኽእል እኒአዎም ኢለ እየ ዝሓስብ ኣሕዋት። ነዞም ስድራ እውን ክትሕግዙ ትኽእሉ ሰባት ያው ምሕጋዝ ይከኣል እዩ። እቲ ናይ ኣድነቕትን ፈተውትን ዝኾንኩም ናይ እያሱ በርሀ ትሕዝቶታቱ ወይ ድማ ስራሕቱ ንክስነዱ ማለት እዩ ኣሕዋት። እና እዚ ካብ ረኣና እውን ናብቲ ዝቕፅል መደበይ ክወስደኩም። ጥራሕ ነብሱ ከምፀአ፣ እዚ ቀሊል እዩ። ጥራሕ ነብሱ፣ ጥራሕ ነብሱ፣ ጥራሕ ነብሱ። ኣነ ከምዚኣ ፅልልቲ ሰብ ሪአ ኣይፈልጥን፣ ደቂ ዓበይቲ። ከምዚኣ ፅልልቲ ሰብ ሪአ ኣይፈልጥ። ዕውር። ሻዕብያ እንሳዕ ተረፍ ድሮን፣ ተረፍ ድሮን፣ ተረፍ 1.5 ሚልዮን። ኣይኮነን። ሄሎ፣ እንታይ ኮንካ? እንታይ ኮንካ? ዞር በሊ። ኧረ፣ እንታይ ዞር በሊ? መፃወቲ ሓወይ ኣይኮነን እዩ። ነይ፣ ከይትድውል፣ ሱቕ በል፣ ስጋ። ከይትድውል። ደሓን ኣይትድውል፣ ባዕለይ ክድውለልካ እየ። ሱቕ በል። ዕውር፣ ነይ ወንደ በል። ደሓን። ዋ፣ ገና፣ ገና፣ ገና። ገና፣ ገና። ካልእ ቁፅሪ ኢኻ፣ እዚ ቀሊል እዩ፣ ካልእ። ካልእ ኸርእየካ። ብጣዕሚ እየ ዝሓዝን ዘለኹ፣ ብጣዕሚ ማለት እዩ። ንስኻ ኣሕሲርካኒ እንዲኻ፣ እንታይ ከም ዝገብረካ ተፃወት። ኣብ ሓዊ እቶ፣ ሓዊ የብለይ እንዲ ኣነ። ኣብ ሓዊ እቶ ብቻ። ኣሕሲርካኒ እንዲኻ፣ ናይ ደሓር የራኽበና፣ ከርእየካ እየ ስራሕ። ሸኪራ ኣይኮንኩ፣ ከርእየካ፣ ከርእየካ። ኣነ ግን እንታይ ኢለ ተዓዚበ ኣሕዋት፣ እዛ ሰብስ እዚኣስ ስድራ ዘለዋ ኣይመሰለንን። ብእውነት ስድራ ዘለዋ ኣይመሰለንን። ስድራ ዘለዋ ሰብ ብክንድዚ ዝኣክል ሞራል እንትን ኣይትኾን፣ ክብራ ኣይትድብርን፣ ክብራ ኣይትቕንጥጥን። ናያ ክብሪ ግደፍዎ፣ ባዕሉ ይፈልጥዋ። ግን ንወለዳ ተኽብር ተትኾን ነይራ፣ ከምዚ ዓይነት ቃላት ኣይትናገርን። ከምዚ ዓይነት ብቻ ኣነዋሪ ዝኾነ ቃላት ኣይተውፅእ ነይራ ኢለ እየ ዝሓስብ ኣሕዋት። ስለዚ እታ ሰብ እዚኣ ሰብ የብላን ወይ ከዓ ጭራሽ ስድራ ዝበሃል የብላን ይመስለኒ ሲላ ክሪኣ ከለኹና። እዚ ካብ ረኣና እውን ናብ ዝቕፅል መደበይ ክወስደኩም። ኣብ ሰለስተ መዓልቲ ፀቒጥና፣ ኣብ ሰለስተ መዓልቲ ፀቒጥና እንተጌርናዮ ግን፣ ሜይቢ እቲ ግዜ እንዳተወደአ ከይድ ስለ ዘሎ ከዓኒ፣ ባህ በሎም። ክትከውን እያ ማለት እዩ። ኣሕዋት፣ ባህ በሎም። ዝስማዕ ዘሎ ባህ ኣበሎም። ኮይኑ ዳርጋ ሪከርድ ጥቓል በዓል ሕዘቦ። እቲ ቅድሚ ሕጂ ዝነበረ ናይ ቮት ኣመራርፃ ሪከርድ ሰይራቶ ኣላ መስለኒ፣ እንተ ርግፀኛ ኣይኮንኩን ኣለኹ ክሳብ ሕጂ። እቲ ሪከርድ ግን ተሰይሩ ኣሎ። ባይ ዘ ወይ፣ ሓደ ተመስገን እዩ ዝውን፣ ሓደ ፅቡቕ ፋል እዩ። ከምኡ እንድሕር ኮይኑ ኣሎ፣ ፅቡቕ ፋል እዩ። ሓደ ዓወት ረኺብና ኣለና ማለት እዩ። ያላ እውን ሕጂ እውን ሆብ ንበል። ሓደ፣ እዚኣ እታ ሓበሬታ ማለት እየ። እታ መበል ካልኣይቲ ክነግረኩም ደልየ ዘለኹም ብምሉእኹም እዞም ብናታ ኣካውንቲ ጌርኩም ኣካውንቲ ክትዕብዩ ኢልኩም ትፍትኑ ዘለኹም ሰባት እንታይ ዓይነት ሕልና ዘይብልኩም ሰባት ኢኹም? ኣካውንቲ ናታ ጌርኩም ነቲ ሰብ ተደናግርዎ ኣለኹም። ሰለስተ ኣካውንቲ ድዩ ኣርባዕተ ኣካውንቲ ወፂኡ ኣሎ ብናታ። ፕሊዝ። እዚኣ ጸገም የብላን ወላ ሓንቲ። 79,000 በጺሓ ነይራ። ኦልሞስት ሕጂ ከባቢ 80ታት ሓሊፋቶ ትኸውን እያ። እታ ኦፊሻል፣ እታ ኣካውንት ግን እዚኣ እያ ናይ ስኒት። ኣብኣ እንዳኣተኹም ፈለው ግበሩ። ዋላ እቶም ሓድሽ ከፊቶም ዘለዉ ምስኣ ዝመጣጠን ኣይኮነን እቲ ደረጃ ናይ ፎሎወርስ ናቶም ማለት እዩ። ምኽንያቱ እቲ ሰብ ተጋግዩ ፎሎወር ንዕኦም ፈለው ክገብሮም ይኽእል ይኸውን። ተመሊሱ ቼክ ምስ ገበሮ ግን ፈሊጡ ናታ ናብ ናታ ይኸይድ ስለ ዘሎ ንሳ ንዕኦም ዓብሊላቶም ኣላ እያ። ስለዚ ናታ እዛ ኣካውንት እዚኣ እያ። ግደፉ፣ እቶም ከምኡ ዓይነት ትገብሩ ሰባት፣ ወላ ሓደ ትርጉም የብሉን። ነዛ ቆልዓ ኢኹም ትሃስይዋ ዘለኹም። ናትኩም ኣካውንት ከፊትኩም ብኻልኦኹም ተተገባገብኩም ሓይሽ። እዚ ግን ናይ ስኒት ስእሊ ጌርካ፣ ናታ ስእሊ ጌርካ፣ ናታ ኣካውንት ሓድሽ ከፊትካ፣ ነቲ ኣካውንት ካልእ ሰብ ምድንጋር ምፍጣር ግን እዚ ገበን እዩ። ብጣዕሚ ዘሕዝን ስራሕ እዩ። ግደፉ፣ እቶም ከምኡ ዓይነት ኣካውንት ከፊትኩም ጠጠው ኢልኩም ትገብሩ ዘለኹም ስራሕ ናትኩም ጽባሕ ንግሆ ክትርከቡ ምዃንኩም ፍሉጥ እዩ። በዚ ኣጋጣሚ እቶም ዩቲዩበራት፣ እቶም ቲክቶከራት ከኣ ክትፈልጥዎ ዘለኩም ነዞም ሰባት እዚኣቶም ዓገብ በሉልና። በዚ ኣጋጣሚ ናይ ምስጋና ካላኒ ሸይ ዳዊት ሓወይ ጽቡቕ ሳፖርት ትገብር ኣለኻ። ድፍኣሉ፣ ቀጽሎ። በዚ ኣጋጣሚ እዚ ቴንኪዩ ክብለካ ክእል፣ ብቐዳማይ ዝገበርካዮ ሰሚዐዮ ነይረ። ቴንኪዩ፣ ቴንኪዩ። ያው ርብርብ ኣይተኻእለን እየ። ብኢትዮጵያን ብኤርትራን ወገን ከቢድ ፍሕፍሕ እኒ ኣሕዋት። ቀጽል። ከምኡ እውን ዓለም በሻዕ ብዛዕባ እዛ ኤርትራዊት ተወዳዳሪት ትምኒት ድዩ ሽማ? ሶሪ፣ ይቅርታ፣ ሽማ ብዙሕ ይፈልጥ እያ። ብዛዕባ ብቻ ዝበለቶ እኒ ክጋብዘኩም። ኢንሻላህ፣ እዚ ኩሉ ሰብ ንዓና ንጽሉላት ከማን ንኹኑ እንዳበልኩ፣ ንኸምዚኣ ዓይነት ሃገር ዘጸውዓ፣ ኢንሻላህ፣ ብሓይለን ዝነብራ፣ በቃ ብስርሐን ዝነብራ ኣዋልድስ ክበረታትዓ እዩ ዝግበአና። ደንጉየ ስለ ዝሰራሕኩ ይቅርታ፣ ቪድዮ እና ፎሎ በልዋ ነዛ ስኒት ሽኮር። ካልኣይ ከዓ ዋላ ፊልም ተባባሉ። ኦኬ፣ ኣብ ቁርፂ እዋን ተመዓራሪ ሕስቢ ግበርዎ። ኦኬ፣ ቮት ብምግባር ምንም ትጎድለካ ነገር የብላን። እቲኣ ጓል ትግራወይቲ እያ ገለ መለ ትብሉ ዘለኹም ድማ ባንዴራ ትግራይ ክሳብ ዘይፀውዐት ናትና ቢዝነስ ኣይኮነን ሽደን እዩ። ብግዲ ኢትዮጵያውያን ክኮኑ ይፈትኑ። ኣይትሕርቁኒ ንዓይ። በቃ ምሻ ኣነ ነቃፅ እየ ብጣዕሚ ነጊረኩም እየ ካብ ቀደም ጀሚረ። ባንዴራ ናይ ትግራይ ክሳብ ዘይፀውዐት፣ ናይ ትግራይ ዓድነታ ትግርኛ ክሳብ ዘይተዛረበት፣ ናይ ዓዳ ቋንቋ ክሳብ ዘይተጠቐመት፣ ናይ ዓዳ መፀውዒ ክሳብ ዘይገበረት፣ ብትግራዋይነታ ክሳብ ዘይኮርዐት ትገልበጥ ተብል እያ ጉዳይና ኣይኮነን። ነታ ብኤርትራውነታ ዝኾርዐት፣ ነታ ብትግርኛኣ ዝኾርዐት፣ ነታ ብዓዳ ዝኾርዐት ጓል ግን ሳፖርት ግበርዋ። ምክንያቱ ናይ ኣዶናይ ርኢኹም ኢኹም ኤርትራውያን ከመይ ኢሎም ጣልቃ ኣትዮም። ስለዚ ኣብ ቁርፂ እዋን ተመዓራረዩ ሽዶ። ምስኦም ተማሂርና፣ ምስኦም በሊዕና ፈቲና እንታይ ከድዮምና ነይሮም እዮም። ጉዳይና ኣይኮነን። ስለዚ ናይ ስኒትኩም ግበሩ፣ ንስኒት ቮት ግበርዋ ኤንድ ፎሎወር ከዓኒ። ንዓይ ንበዓል ዓለም ቦሻዕ ጽልልቲ ከማን ንኩሉ ሸሓት ፎሎ እንዳበልኩምናሲ ፎሎ በልዋ እታ ኣካውንታ። ኦኬ፣ እታ ኣካውንታ እኳ መን ከም ዝብላ ኣይፈልጦን እየ፣ ግን ኦረዲ ባዕልኩም ብዙሕ ሰብ ስለ ፖስት ዝብሎ ዘሎ ፎሎ ግበርዎ። ሽተሽ፣ ኣይ ቲንክ ስኒት ኦፊሻል ገለ እዩ ዝብል መስለኒ እና ፎሎ ግበርዎ። ኣነ እኮ ፎሎ ገይረ እየ፣ ረሲዐ እየ ሽማ እምበር። እና ኣይ ላቭ ዩ ሶ ማች ኩልኩም ከዓኒ። ኣበይ ከም ዘለኹ ዝገመትኩም ሰባት ከዓኒ፣ ክሽልመኩም እየ ገለ ደውለኩም። ባይዘወይ ትኽክል እያ። እቲኣ ትግራዋይት ተትኾንሲ ብትግራውነታ ዘይኾርዕ ትግራዋይ ተልዩሲ ምንም ማለት ሳፖርት ንዕዖ የለን ኢለ ዝኣምና ነው ኣሕዋት። ማለት ትግራዋይ ተኾይኑ ኣነ ትግራዋይ እየ ክብል እኒአዎ። ማለት ብትግራዋይነቱ ዝሓፍር እንድሕር ኮይኑ ኣንሕና ንዕኡ ሳፖርት ለገብር ጉዳይ ዘለና ይመስለኒ ኣሕዋት። ኣይመስለኩምን? ተጋሩ ዋና ኸ የቐንየልና። መብዛሕትኹም ተጋሩ ከዓኒ፣ እታ ትምረፅ ዘላ ኣብኡ ዘላ ኢትዮጵያዊት ትግራወይቲ እያ። ግን ባንዴራ ናይ ትግራይ ሒዛ ስለ ዘይመፀት ትግራውነታ ክሳብ ዘየንፀባረቐት she is not ናትና፣ ናትና ኣይኮነትን። ትግራወይቲ እያ። ህዝቢ ትግራይ ኣብ ፀገም ከሎ፣ ህዝቢ ትግራይ ኣብ ሽግር ከሎ፣ ህዝቢ ትግራይ ኣብ ኲናት ከሎ ከማኒ ናይ ብሓቂ ብሪልያንት ስማርት ነይራ ተትኸውን ባንዴራ ናይ ትግራይ ሒዛ መፅያ። At this time ትግራይ ዓድና ኣብ ኲናትን ውግእን ወረ ውግእን ትርከብ። ዶክተር ኣብይ ወዲ በሻሻ ከምዚ ገይሩ ንህዝብና ይጭኩኖ ኢላ ከማንሲ ተረኺቡ ከሎ ኣፍ ደገስ ክትዛረብ ግባእ ነይሩ። She is not smart. She is not smart. ተረዲእኪ ተናካል ብስትኽ ዕስትኽ ኣይንሓኹረክና ግዜ ክሓኹረኪ ይበዓሉ። እስኺ ግን ናይ ብሓቂ ትግራወይቲ ኢኺ፣ ኣምሓረይቲ ይኮነት፣ ኦሮሞ ይኮነት፣ she is from ትግራይ። ትግራወይቲ ከላ ግን ንትግራውነትኪ ህዝቢ ትግራይ ኣብዛ ሰዓት እዚኣ ከምዚ ዓይነት ኣብ ዓለም ለኻዊ ዝረአ ድምፂ ክደሉ ክረክብ ከሎ ህዝቢ ትግራይ ክተጋውሕሎ ምግባእኪ ነይሩ። እስኺ ግን ሞዴል ኮይንኪ ብትግራውነትኪ ትሓፍሪ። ባይዘወይ ሞኒካ ብጣዕሚ ጽቡቕ ዘረባ ትዛረብ ኣላ። ማርያም። ስዕስን ዘይሓላፍነታዊት ሞዴል ጓል ትግራይ ኣይንብለክን ኢና። ብትግራውነታ ትሓፍር ናይ ብሓይሊ ኢትዮጵያዊት በሉኒ ኢላ ናብ ኢትዮጵያ ናብ ኦሮሞ ትጸጋጋዕ ብስብስ ሞዴል ናይ ዘመንና ናይ 2026 ብስብስ ትበሃል እስኺ ማለት እዩ። ምኽንያቱ እዚኣ ናትና ኤርትራዊት ትርእያ ኣለኺ፣ ብኤርትራውነታ ተሓቢና ብዝሓመመት ሲንትሩም፣ ናይ ኦቲዝም ዝሓመመት ሓፍታ ፕራውድ ኮይና ንዕኦም ንምሕጋዝ ሃገራ ንምጽዋዕ ኣብ ዓለም ክትወዳደር ከላ፣ እስኺ ግን ትግራውነትኪ ኣሕፊርልኪ፣ "I am from Ethiopia" ገለ ክትብለካ፣ you are not from Ethiopia, you are from ትግራይ። ኣብዚ ሰዓት እዚ ከዓ ህዝቢ ትግራይ ድምፂ የድልዮ ነይሩ። በዛ ሕጂ ግዜ ረኺብክላ ዘለኺ፣ ኣብታ ኣቲኽያ ዘለኺ፣ ከምዛ ስኒት ንኤርትራ ትልሕፀፀላ ደላ፣ ንስኺ ከዓኒ ኣብዛ ሰዓት እዚኣ ሲ ዓቢ፣ ዓቢ፣ ዓቢ ኣበርክቶ ክትገብሪ ግባእኪ ነይሩ ኣብ ህዝቢ ትግራይ፣ ግን ኣይወዓልክዮን። ቡልሽት እና ክለና ማለት እዩ። ስለዚ ኣይትዕወትን ኢኺ፣ እስኺ ሜታትኪ እያ። ሕጂ እውን ድንክል በለ እምበር ኣይተኸዓወን። ኣነ ትግራወይቲ እየ፣ I am from ትግራይ። ህዝቢ ትግራይ ብእንግሊሽ ጌርኪ፣ ህዝቢ ትግራይ ኣብዛ ሰዓት እዚኣ ኣብ ኲናትን ሽግርን እዩ ዘሎ። ስለዚ ሓደ ክፋል ናይቲ ኢትዮጵያ ዶክተር ኣብይ ዝበሃል ንህዝበይ ይቐትለለይ ኣሎ ኢልካ ከማን ተዛረቢ፣ ተዛረቢ ትብዓት። ማርያምን ብጣዕሚ ሞኒካ ብስርሑ ኣሐጒሳትኒ ብእውነት። ተዛረቢ። ንሕና we proud to be ትግርኛ። ቋንቋና ኣየሕፍረና፣ ገለ የሕፍረና። ትግራውነት ከ ዝሕፍር ኣይኮነን። ስለዚ ብህዝብኺ ዘይዳናገጽ ኢትዮጵያ፣ ብህዝብኺ ዘይሓሊ ኢትዮጵያ፣ ንህዝብኺ ዘጥምም መንግስቲ ናይ ዶክተር ኣብይ እንዳበሻሻ ንዕኡ ኢትዮጵያውነት ክተጽውዒ ኢልኪ ብዚ ክትመጺ ከለኺ፣ this is ቡልሽትነት። ኢትዮጵያውነት ዘይኮንኪ ክተጉልሒ ዘለኪ ትግራውነት። ህዝበይ at this time ጸገም ኣሎ፣ ኲናት ኣሎ። ኣብ ክፋል ናይ ኢትዮጵያ ከለና በቃ ንበይንና ተነጺልና ኲናት ገብረልና ኣሎ። እዚ ናይ ሕጂ መንግስቲ ዘሎ መንግስቲ ዶክተር ኣብይ ከም ዝገብረና ኣሎ። ክትዛረቢ ግባእኪ፣ ንዓለም ክትነጋገርያ ግባእኪ። ስሕበት ናይ ቆላሕታ ናይ ተጋሩ ክትስሕቢ ግባእኪ። ናይ ገበርኪን ጉዳይና ኣይኮነ። ቡልሽት ኢልና ከለና ናይ ዘበንና ረሳሕን ብስብስን ብትግራውነታ ርእሳ ተድንን ብትግራውነታ ዘይትሕበን ኢትዮጵያዊት ከላ ናይ ብሓቂ ብሓይሊ ኢትዮጵያዊት በሉኒ ኢላ ትጉምባሕ ጉምብሕቲ ንመጀመርያ ግዜ ንዓኺ ናይ 600 ናይ 2026 ድርባይ ሞዴል ንዓኺ ርኢና፣ ንዓኽን ነቲ ሴጋ ኣዶናይን ርኢና ማለት እዩ። ንስኻትኩም ክልቴኹም ቡልሽት ከኣ ተዛሪብኩምሉ ኣይተዛሪብኩምሉ ንህዝቢ ትግራይ ዝጎድሎ የለን። ባይዘወይ ማርያምን ሞኒካ ካብቲ ዝሰርሐቶ ካብቲ ዝረኣኹላ ብዙሕ ነገር ብሱል ሓሳብ ብሱል ዘረባ ተዛረበቶ ዘረባ ኣብዛ ሰዓት እዚኣ እያ። ማርያምን ትግራውነት ባይዘወይ ዘሕፍር ነገር ኣይኮነን፣ ዘሕፍር መንነት ግን ኣይኮነን፣ ዘኹርዕ እኳ ደኣስ። እና እዚኣ ብትግራውነታ ዘይኮርዐት ኣንሕና ሳፖርት ክንገብር ግዴታ የብልናን ኣሕዋት፣ ግዴታ የብልናን። ግዴታ እኳ ዘለና እንድሕር ኮይኑ ነዛ ኤርትራዊት ክንሕግዛ ይግበአና ኣሕዋት። ማርያምን እስቲ ኣብዚ ጉዳይ እዚ እንታይ ይመስለኩም? ከምዚ ንዓይ ተሰምዐኒ ዶ ይስምዐኩም ኣሎስ ወይስ ፍልይ ዝበለ ሓሳብ እኒአኩም? እስቲ ሓሳብኩም ኣብ ኮመንት ኣቐምጡለይ ኢኹም። ኣባ ከመይ ኢለ ክምነልካ ወድኖ? እንኳዕ ሓጎሰካ፣ እንኳዕ ናብ ከምዚ ዓይነት ብርሃን ኣብቅዐካ። ያው ምርቓና ደጋጊመ ኢለ ጎበዝ ኮንኪ፣ ብቻ እንኳዕ ደስ በለካ ወድነይ መዓረይ፣ ኣሞራ ሰማይ። እና እዚ ካብራና እውን እስቲ ናብቲ ዝቕፅል መደበይ ክወስደኩም፣ እሱ እውን ስኒት ሓፍትና፣ ስኒት ኤርትራዊት ማለት እየ፣ እታ ኣብቲ ውድድር ዘላ። እስቲ ሓደ ነገር ኢላ እኒኣ፣ እዚ መደብ ክጋብዘኩም። ሰላም ሰላም ኩልኹም፣ ከመይ ኣምሲኹም? Thank you so much ክብለኩም ደልየ በዚ ኣጋጣሚ። CI Talk fan votes number one ስለ ዝቐነና፣ CI Talk number one votes ምዃን ማለት ከዓ one of the top 10 ንናይ CI Talk ብልጫ ንምውሳድ እዩ ዝጠቅም። So ከምኡ ብምግባርና CI Talk ማለት Voice of Change፣ እቲ ናትካ ፕሮጀክት፣ እቲ ናትካ ኣድቮኬት ትገብረሉ ዘለኻ ፕሮጀክት ብልጫ ትወስደሉ፣ ሽልማት ትወስደሉ፣ at the same time ከዓኒ ናይ ገንዘብ መተባብዒ ነቲ ናትካ ፕሮጀክት መበገሲ ይኹን ወይ ንተኣምነሉ ሳፖርት ትገብሮ ቻሪቲ ከዓ ዶኔት ትገብረሉ ማለት እዩ። So ከምኡ ንክንገብር ነቲ ናትና Voice of Change ቀዳሞት ንክንወፅእ ስለ ክትሕግዙኒ ዝፀናሕኩም፣ ስለ ዝገበርኩሞ ቮትስ፣ ኩሉ ምትሕግጋዝ ብጣዕሚ እየ ኣፕሪሺየት ዝገብረኩም። But again, the reason why ኣብ Voice of Change ክፀቅጥ ዝፀናሕኩ ሓደ ነገር፣ I know ኣብ ምንታይ በፂሕና ኣለና፣ ቀዳሞት ኢና ካልኦት ምርኣይ ስለ ዘገድሰና፣ and that has been a good መተባብዒ ወይ ዝደፍእ ኤነርጂ ኮይኑና ንዓና more ቮት ክንገብር። ደሓር at the same time ከዓኒ ኣነ ኣብዚ ውድድር ዝኣተኽዎ ፐርሰናሊ ብጀካ እቲ ኤርትራ ስማ ክትፅዋዕ፣ it's also because እዚ ናተይ ፕሮጀክት is very close to my heart። ውድድር ከዓ ይተዓወት ኣይተዓወት ፅቡቕ ሪዛልት ክርእየሉ ዝደሊ ዝብህጎ ነገር ስለ ዝኾነ፣ ብሽም ክወዳደ፣ ብመልክዕካ ተራኢኻ ሽልማት ወሲድካ ጥራይ ዘይኮነስ፣ እቲ ናተይ ፕሮጀክት ትርጉም ክህልዎ፣ ለውጢ ክህልዎ፣ ጽልዋ ክህልዎ ስለ ዝደሊ፣ ንዓይ እሱ እዩ እቲ ምኽንያት መሳተፊየይ ነይሩ። So ብኡ ክዕወት ንዓይ it means a lot. At the same time ከዓኒ እቲ issue ሲ እቲ ናይ ዳውን ሲንድሮም ዋላ ናይ ስፔሻል ኒድስ ናይ ኣእምሮ ስንክልና ዘለዎም ህፃናት ኣብ ትምህርቲ ክተባብዑ ክሕገዙ it's something ኮላይ ንዓድና ዘድልየና፣ ኮላይ ብሙሉእ ኣፍሪቃ ዘድልዮ፣ ኮላይ ሙሉእ ዓለም ዘድልዮ ኣገዳሲ ነገር ስለ ዝኾነ ኣብኡ ምሳይ ሓቢርኩም ክትሰርሑ ምፅናሕኩም ብጣዕሚ እየ ዘመስግነኩም። Again ግን ከም ብሓድሽ ክላሪፋይ ክገብር። ያው ቤተሰብ ከም ትሰማዕኹም ይመስል ናይ ስኒት ሓፍትና መልእኽቲ እዚ ይመስል። እዚ ካብ ረኣና እውን ናብቲ ዝቕፅል መደበይ ክወስደኩም እሱ ዓውቸ ዝብለና ነገር እኒአ። እስቲ እዚ መደብ ሰሚዕና ንመለስ። ጉዕዞ ናብ ህዝቢ ኢሮብ ደቂ ዓበይቲ። ኣብዚ ሕዚ ሰዓት ህዝብና ኢሮብ ኣብ ከቢድ ጸገም፣ ኣብ ከቢድ ና ድርቂ ሓደጋ እዩ ደቂ ዓበይቲ። ሶ ሎማዓንቲ ሃም ዓውቸ ንህዝበይ ሳፖርት ክገብር ሎማዓንቲ ነሓሰ 19 ጉዕዞ ናብ ኢሮብ ጀሚረ እኒአኹ ደቅኖ። ኩላትና ብልኻልናዮ ዓቕሚ ንህዝብና ኢሮብ ንብጽሐሉ። ይመችኹም። ባይዞ ህዝቢ ኢሮብ ኣብ ጸገም እዩ ዝርከብና። በዚ ኣጋጣሚ ዝኸኣልኩሞ ዓቕምኹም ክትሕግዙ በዚ ኣጋጣሚ ጻውዒተይ ይጽውዕ ኣሕዋት። እዚ ካብ ረኣና እውን ናብቲ ዝቕጽል። ንመጀመርያ ግዜ እየ ካብ ቤተሰበይ ተፈልየ። ጠቕላላ እውን ነውሒ ግዜ ዘሕለፍክዎ ሽዑ ግዜ እዩ ነይሩ። ካብኡ ከዓ ኣሸንዳ እዩ ነይሩ እቲ ግዜ። ንእሽተይ ክብር ዝብል ግዜ እዩ ነይሩ ሽዑ። ማለት በቃ ዝድባቡ ደስ እዩ ዝብል፣ ግን ዝለመድካዮ ነገር እኒኤካ፣ ናይ ቤተሰብ እኒኤ፣ ኣዕሩኽትኻ እኒኤ፣ ብጣዕሚ እዩ ዘፅልእ ነይሩ። ማለት እቲ ናፍቆቱ ማለት እየ እምበር እቲ ድባቡ ብጣዕሚ እዩ ዝገርም። ኣጋጣሚ ኣብ ፈዳይ ሕነ ተዓሊመ እየ ተዓሊመ ኣብ ጉላዕ። ካብኡ ብሓደ ኩልና ተኣኪብና ካባና ብላዕሊ እዞም ደቂ ተባዕትዮ ብፆትና እዮም ነይሮም ንዓና ሽዑ ተሳሓሊና። ቅርሺ ተዋፂኡ፣ ፀብሒ ተሰሪሑ፣ እናተሰርሐ ሓዲሩ ፀብሒ። ካብኡ ብሓደ ተኣኪብና እናተፃወትና ነይርና። ግን ኣይርሳዕ ሽዒታ መዓልቲ ንኣጋ ምሸት እየ ወፅየ ኣብ ገዛ ተዓፅየ ከመይ ገይረ ክወፅእ እናበኸኹ እየ ኣሕሊፈዮ። ብደንቢ ዘስታውስ ማርያምን። ካብኡ ኣጋጣሚ ኣዛዚና መፅዩ እንድሕር ናፊቕኪ ገዛ ድማ ትኸዲ ኢሉኒ። ኣይ ገዛ ኣይኮንኩን ክኸድ ደልየ ግን በቃ ደስ ኢሉኒ ምስኦም ግን በቃ ዝኾነ ነገር ኮይነ። ካብኡ ናይ ምሸት ከባቢ በቃ ደስ ዝብል ድባብ እዩ ነይሩ። ብሓደ እናተፃወትና ያው ኖርማል ናይ ኣሸንዳ እናተፃወትና እናሰዓሳዕና ደስ ዝብል ፕሮግራም ኣሕሊፍና። ካብኡ በቃ ናይ ህይወተይ ዘይርሳዕ ኣሸንዳ እንደውም ንሳ እያ። ደስ ዝብል ኣሸንዳ እዩ ነይሩ ሽዑ። ቅድሚ ሕዚ ሓሲብክዮ ዶ ነይርኪ ትኾኒ ኣብ ታዕሊም ከሕልፎ እየ ኢልኪ? ኣሸንዳ ይቕረ እሞ ካሊእ መዓልቲ ለ። ኣሸንዳ ኣይኮነንስ፣ ከመይ ጌርካ እሞ ምንም ትሓስብ ኣይትኽእልን። ክልክስ ኣብ ዝኾነ ሰዓት ኣብ ዘይተጸበኻዮ ሰዓት ትፈጠር ነገር ስለ ዝኾነ እቲ ነገር በቃ ምንም ኣሸንዳስ ምሕሰው ያው በጓላት ኣሸንዳስ ካሊእ ዓለም እዩ እኒኦ። ካብኡ ኣብኡ ኮይንካ ካብኡ ዘጽልእ ነገር ከዓ እንታይ ነይሩ ካብኡ ዝገደደ ናትና ኣሃዱ ነበሩ ሽዕቱ ናተይ ክሩ ገሪኦም ነበሩ ቅድመይ ስለ ዝወፁ ሽዕቱ እሶም ኣልዋሃ እዮም ዝኽብርዎ ነይሮም። ካብኡ ዝኾነ ሰብ ሽዕቱ ካብ ኣልዋሃ መፂኡ ዝገደደ እሱ እየ መናፈቕ ገይረ። ዋይ ብፆትኩማ ኣልዋሃ እኒኦ ኢሉኒ ገዲድኒ እየ ለክለኹ ብኽይ ኣቢለ። በቃ ረኺበዮ እክለ ረኺበዮ ሰላም ኢለዮ ኣብኡ እኒኦ ንጆኬር ኣልዋሃ ኣግኒናዮም ገለ ኢሉኒ። በቃ ንፍቕ ኣቢለዮም ገደደ ማለት እዩ። ካብኡ ግን በቃ ዘይሓልፍ የለ ሓሊፉ። ሓሊፉ። ሓሊፉ እዛ ኣሸንዳሳ። እወ። ኣብዚ ከፍ ኢልናሉ ምውጋዕ በቒዕና ሳላ እወ። ዝወት ልወፃኺ። እወ፣ እወ፣ ታዕሊም ከመይ ነይሩ ብሓፈሻ? ታዕሊም ደስ ይብል፣ ብጣዕሚ ደስ ይብል ነይሩ። ደስ ይብል ነይሩ። ካብኡ ዝነበረ ሰብ ኣቀባብልኡ ደስ ይብል ነይሩ። መብዛሕትኡ መጀመርያ ኣብቲ ለይ ምስ ኣተኹ መብዛሕትኦም ከም ለይክእሉ እዮም በቃ ርግፀኛታት ነይሮም። ማለትስ እሶም ዝሓስብዎስ ወዮ ትግራዋይ ብዛዕባ ተመፂዎ በቃ ናብ ግበር ኣይትግበር እያ። ግን ሽዒቱስ ምስ ኣተኹ ዋ ከመይ ጌርኪ ክትጎዪ ኢኺ ገለ ይብሉኒ። እንታይ ይኸብደኪ ነይሩ ኣብ ታዕሊም? ምግቢ ዶ ጉይኡ ዶ? ስፐሲፊክ እንታይ ብጣዕሚ ይኸብደኪ ነይሩ? ምግቢ፣ ምግቢ ብጣዕሚ ይኸብደኒ ነይሩ። ያው እንትን እዩ ክበሃል፣ ቅብጠት እዩ ክበሃል። ኣብዚ ስለ ዝነበርኩ ነጊረኪ እየ። ካብ መቐለስ ካብ ትምህርተይ ናብ ገዛ እየ። በቃ ተፈልየ ነገር የለ፣ ካብ ስራሐይ ናብ ገዛ እየ። ትበልዖ ምግቢ ኖርማል ተፈልየ ዋላ ይኹን ግን በቃ ተናእሰስ ሽሮ እንድሕር መሲሕክስ ሽሮ ዘይትድረር ትኽእሊ ኢኺ። ኧረ ሽሮ ጸሊእ ያልክስ ዘይትበርበረ ፍርፍር ኣቢልኪ ክትበልዒ ትኽእሊ ኢኺ ምሳሕ ድራርኪ። ኣብ ገዛኻስ ገዛኻ እዩ። ካብኡ ምስ ኸድኩ ታዕሊም ሓሳብኪ ተረዲና እዩ ቤትዋ። በለይ ነይሩ በቃ ማለት ማርያም በቃ ዓለም እያ ትዞር ግልጥጥ ኢሉኒ። ምስ ኣተኹ እዛ ትብላዕ ምግቢ ሓንቲ እያ፣ ንሳ እውን እዛ ኣነ ፈጺመ ዘይበልዓ ምግቢ እያ። ሙሉ ነጋ እዩ ነይሩ። ሙሉ ነጋ ሓቂ ማርያም ኣብ ገዛ እውን ኣይበልዕን። ብስሩ በቃ ማለት ኣይፈቱን። ዘይምፍታይ እውን ዘይኮነ ጨጓራ ነይትኒ። ሙሉ ነጋ እያ። እዛ ሙሉ ነጋ ለ ብማይ ሙቕ ተቐቅላ እያ ትወሃበኪ፣ ካልእ ታሪክ የብላን። ትቅቀል፣ ዘይቲ ትግበራ፣ ጨው ትግበራ፣ እንጀራ ነይቲ ክትበልዒ እያ። መጀመርያ መዓልቲ መፅየ የሀምል ክእሉ ኣይበልዒ እየ። መጀመርያ መዓልቲ መፅየ ብደንብ እየ ዘስታውሳ። ሽሮ ፍርፍር እያ ነይራ። ከብዲ ብደንብ ስለ ዘይጠመየ እኮ እዩ። እንጀራ ይፈስ ለምጠጥ ምንም ትጎድዮ ነገር የብልክን። ካብኡ እንጀራ መፅዩ ሽሮ ፈሊሓ ዓባይ ድስቲ ኣትያ ተፈርፊራ እታ ሽሮ። ጣብያ ግምጥል ግምጥል ቢሎም ሓዚ ሓዚ ኢሎምና። በቃ ያ ነገር የለ። ኣይበልዕ ገለ የለ። ብኻሊእ ድራር ለልኢ መሲልኒ ኻሊእ። ካብ በቃ ኣይበልዕ ገለ ገለ ተባሂሉ። በቃ እሺ፣ ብልዕ ባይ ለምን ኣይ ነው ኢለ፣ በቃ ብፍቕሪ መሊዖም ወሶም። ኣነ ላይክ ኮላ በቃ ይግዛእ ኢለ። ካብኡ መስያ ኣይሁና እንዲዮም ገለ ኢለ። ካብኡ እዚ ኣጋጣሚ ድራር ለይቲ ገለ ገለ እናተባህለ ነይሩ። በቃ ለይቲ ስኩና እዮም ኢለ ይሓስብ። ረጃኺ። ጸዊዖም ገለ ስኩና እዮም እዛ ድራር ኢለ ተጸብየስ። ካብኡ ገለ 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 ይበሃል። ካብኡ ክሸን ክወጽእ ተለኹ ካብኡ ድራር ለይቲ ሒዝኪ ዲኺ ኢሎምኒ። ዋ። ኣይ፣ ኢለውና፣ ኣይ፣ እኮ ኣነ ገለ ኢለ። ድራር ለይቲ ከምዚኣ እዚኣ እንጀራ መሲልዋ እቲ ድማ ኮድ ሚስጥር እዩ። ኢኺ ገለ ኢሎምኒ። ወይ፣ ወይ፣ እምበይ ከይንበልዕ በቃ ወዲእና ኢለዮም፣ በቃ ወዲእኺ። ንግሆ ተሲእና፣ ሕዚ ይሕሽ ሻህን ባንን ክወሃብ እየ ገለ ኢለ። ክረምቲ እዩ፣ ቁሪ እዩ። ተሲእና፣ ሕምባሻ ነይራ ትስንክተት፣ ሕምባሻ ሓዚ ሓዚ ኢልና፣ እሺ ኢልና፣ እዛ ሕምባሻ ኣልዒና ከይድና፣ ምሳሕ ሰዓት መጺእና፣ ሽሮ ትሰርሒ ኮኒ ኢለ። ገዓት ገዓት ተባሂላ ሕሩጭ ሂቦምና። በቃ ድዩ? ናይ በረኻ ላይፍ ባይዘ ከቢድ እዩ። ንመጀመርያ ሰብ ንጀማሪ ብጣዕሚ ከቢድ እዩ። እስካዕ ትኣትዎ ብጣዕሚ ቻሌንጅ ኣለዎ እዩ ኣሕዋት። ግን ኣትዮም ብዙሕ ላይፍ ዘሕለፉ ብዙሕ፣ ማለት ምግቢ ዘይኮንካ ተስተማቕረስ እቲ ሓቢርካ ትጫወቶ፣ ሓቢርካ ተስሕቆ ብዙሕ ነገር እዩ ዘሕለፍ ብረኻና። ያው ብመጀመርያ ትኣትዎን ቀጺልካ ትለምዶን ህይወት በበይኑ እዩ ዝኾነ ኣሕዋት። ብቻ ሓሊፉ። እቲ ግዜ እሱ እውን ኣየምጻዮ፣ ይመለስ ኣይበሃልን። እቲ ግዜ እሱ ሓሊፉ እዩ፣ ዳግማይ እውን ኣይመለስ። ክንርእዮ፣ ክንሰምዖ ዘይንደሊ ግዜ እዩ። ሓሊፉ ኣሎ ኦረዲ። ኣይኮነ ድዩ ኣሕዋት? እና እዚ ካብ በልኩ ናይ ሎሚ መደበይ እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም ብጣዕሚ እየ ዝፈትወኩም። እዚ ቪድዮ ተተመቺኩም ላይክ ትገሩ፣ ሰብስክራይብ ትገሩ፣ ሼር ትገሩ። ኣይኮነ ድዩ ኣሕዋት? መቸኹም። ሸር፣ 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 ኣሰይ፣ ሸር፣ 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 ላይክ።